داغماي سلامتنا تقبلوا كبرات سمعتنا كابز قصيلو بعوت أركاي سدالو أفريقيا أبصو موزيك غربالكم مكتالكم نعدم سويسرلاند ورقت سيرخبو إيرتراوان نفس السيحاقر كتسوقو كاللوا دامين مولر منغستي إيرترا بحيل السوقوقو إيرتراوان زيقاتاتو زيك أبال بمخانو سويسرلاند حتى عوام استنتقى ورقت سيرخبو إيرتراوان نفس السيحاقر كتسدو مالو أكبل أبال ليبرالاوي أخرار السلفي FDP قنصل كانتون لوسرن دامين مولر تقويعو دامين مولر أبتن فدرالاو قنصل منغست سويسرلاند زقربو شمون تكالو أتبوطوتو زفرمو لحوتو منغستي حتى عقبام نستنتقو إيرتراوان نفس السيحاقر ناي مسواق نايفتن بروجكت كتجمر طلب أغريبو دامين مولر سويسرلاند نيرتراوان التقبل سالسيت هاجر كتنادي اتان سدتنيها تقبل هاجر دما امسيات سدتنيها تقبلو جنزبو حجز كتوهاب زبريتو هيبو إيرترا بفتوس انتزي كوينو بحيل السقوقو زيقاتاتا اي تقبلنا دامين مولر دما نعو بحطو قبول زي كون إيرتراوان كاب سويس كوت اقوا انت التنقرم موتا مقبايوم جزاو تحيزوم نهاجر حابتيه لخون نخالوت كوهاب زنبرو عدل عقيتوم كمزلو قليتو بمسرت أبت بيت صحفة إيميغريشن سويسرلاند أبزح جوان 336 إيرتراوان كاب سويسرلاند كوتو تأسيزهم كنسهم زاقي تابتا هاجر ينبرلو بمسرت دامين مولر زوم إيرتراوان ناي سويسرلاند عقبام هابيت اليوم نيو سلازي ناتون بوتان خلقوتو تتحجز زد اليوم حتى التعباق وهابالو قبل قليتو حنتي إيرتراوان سدتنيات كتقبل تخيلات بهيلا التقلت سالسيت هاجر رواندا نزق تكبر دلون نتاقل يتعمل راديو تلفزيون سويسرلاند RTS نتقود دعم الكتاب زهبتو تبتاب أتنبيها نيرا رواندا أقدما كبريطانيا سدتنيات كتقبل تسامعيا انتقون السمع ببيت فردي سب أو مسلات إيروبا تقاومو كتيمونيرو رواندا أبكل تشحن 10 سلستانون مس إسرائيل بمسمع مبزحت إيرتراوين سدتنيات تقبيلا نيرا دنمارك بوغنا سدتنيات نفس السيت هاجر كتلأخ أبكل تشحن 21 بايتو تهاجر أتتيغو رواندا دما كاب دنمارك سدتنيات كتوسد تسامعة انتقونا منقست دنمارك نتسدتنيات نفس السيت هاجر نايم الأخ مسرح نبينو خاطو سلزي مرتأ بملك إيروب أو حبرات نخل الأخ أم مسرح يركب اتنايم الأخ سوقوم تدما نقزيو دوابيلو الله حيالو معربوين هاجرات بحفشا زيادة سدتنيات نخيق أبلا نإيميغريشنن مقبل سدتنياتن قطعتاتن أم مترار كمون سدتنياتات منساقن إيركبا زبس حدمان أو أفريقاويت هاجر رواندين كل كاز حسبا زلوا كابز خلو علم سلمتاي رواندا سدتنيات نملآخ نمعربوين هاجرات متشأت خوينا سلمتاي كرواندا سدتنيات نمقبل تسامع على إذا سدتنيات نفس السيت هاجر ملآخ حقاونت على الوديو زبل حطوتات بزت فلالي وقنات زلعال زلو رواندا 13 مليون حزب زلوا مس هاجرات اوغندا بروندي تنزانيا ديمقراطياويت ريبابليك كونغو نتداوب ناي بحري أفدق زي بلا هاجرا أبشان 994 أب رواندا بستخايدة جملة وهلكيت أوشتي 100 معالتات أستاد 1 مليون سبات تحر مقتالهم بريزيدنت بول كاغامي مجمرتا كم قتل كاب كل التشحن دحار دما 23 عامتات كم بريزيدنت نتهاجر زمرحة زلو سابيو بريزيدنت بول كاغامي نهاجر رواندا بقطبا بتسأتان بوليتيكان الرقاقي إوان نابل تسقنا مرحوانيو نسو بتوسخي هاجرو أب أفريقيا عن تخابك أند عقوب تسدتنيات كتكون أبك عوايو رواندا كبروندي ديمقراطياويت ريبابليك كونغو سوماليا سودان كالوت هاجرات أفريقان كومون كاب أفغانستان 10 سدتنيات كتعقوبن كلا إيرتراوين زركبوم حيالو سدتنيات دما كاب إسرائيل ليبيان تقبلا رواندا تقبلهم سدتنيات قاشورا أبستبهلت أستا 3 كيلومتر كاب رؤسة كتماكي قال ريحقات تركب استدكونا متنح معسكر سدتنياتيو اتوم سدتنيات نابكال أهجر تسقاقيروم كتايسو مخانيو زنكروم أبت معسكر أم نفسو كفكفلي كل التعرات كلهم كلو سدتنيات أم معلتي سلستك زي مكبيع عدلوم زبسحو سدتنيات مسمع كناس زيناك على محتتك قبرو أي فقدون يوم كابسة بسلت أن تخويلهم أبزهبو حبريتاقنا أبروان داخنو بروخم زيدليون وعيلهم حديروم ناب إيروبا كخدوك فتنهم مخانوم يوم زقلتو درونا أبروان داخب سل أكو سدتنيات
ኣማኢት ነታ ሃገር ገዲፎም እግሮም ናብ ዝመርሖም ክኸዱን ከለው ብዙሓት ድማ ድሮ ናብ ኤውሮጳ ኣትዮም ሓደ ካብ ናብ ሩዋንዳ ተላኢኾም ዝነበሩ ስደተኛታት ኤርትራዊ ተስፋይ ጉዕሽ እዩ ተስፋይ ኣብ 2015 ካብ እስራኤል ናብ ሩዋንዳ ምስ ተላእከ ኣብ ማዕርፎ ነፈርቲ ከተማ ኪጋሊ ዝተቐበልዎ ሰብ መዚ ወረቓቕቱ ከም ዝመንጠልዎ ምስ ኣስገርቲ ብምትሕብባር ናብ ኡጋንዳ ክሰግር ከም ዝገበርዎ ይገልጽ ኣብ ርእሰ ከተማ ካምፓላ ኡጋንዳ ዝሰገረ ተስፋይ ጉዕሽ ናብ ኤውሮጳ ክኸይድ ከም ዝሓለነ ደው ሱዳን ሊብያን ሓሊፉ ማእከላይ ባሕሪ ተሳጊሩ ናብ ጣልያን ብምእታው ኣብ ስዊዘርላንድ ዕቑባ ከም ዝሓተተ ካብ ከተማ ጀኔቫ ምስ ኒውዮርክ ታይምስ ብቴሌፎን ኣብ ዝገበሮ ቃለ መሕትት ገሊጹ ተስፋይ ጉዕሽ ብተወሳኺ ሩዋንዳ ብዛዕባ ኣፍሪቃውያን ስደተኛታት ይኹን ብዛዕባ ሰብኣዊ መሰላቶም ብፍጹም ከም ዘይትግደስ ይገልጽ ምስ ናይ ተስፋይ ዝመሳሰል ታሪክ ዘለዎም ሓያሎ ኤርትራውያን ዝርከቦም ስደተኛታት ኣለዉ ናብ ሩዋንዳ ተላኢኾም እንተኾነ መብጻዕ ከም ዝተገብረሎም ኣብቲ ሃገር ክነብሩ ዘይከኣሉ ሩዋንዳ ኣብ ልዕሊ ስደተኛታት ከተርእዮ ትፍትን ድንጋፀን ካብ ካልኦት ሃገራት ስደተኛታት ትቕበልን ንቁጠባዊ መኽሰብን ጂኦፖለቲካዊ ሃልክን ኢላ ከም ዝኾነ ነቐፍቲ ይገልጹ እቲ ሃገር ብተወሳኺ ኣብ ልዕሊ ዜጋታት እትገብሮ ምክሃስ ሰብኣዊ መሰላት ንምሽፋን ምስ ሃገራት ምዕራብ ጥቡቕ ዝምድና ንምምስራትን ከም ዝኾነውን ይግለጽ እንተኾነ ፕሬዚደንት ፖል ካጋመ ነዚ ክስ ብምንጻግ ሃገሩ ሩዋንዳ ኣብ ዝተፈላለየ ክፋላት ዓለም ንዘሎ ናይ ስደተኛታት ቅልውላው ንምቅላል ሰብኣዊ ሓላፍነቶም ንምውፃእን ንስደተኛታት ሓድሽ ዕድል ንምፍጣር ዳ እምበር ካልእ ዕላማ ከም ዘይብሎም ይሕብር بمسارة ኣብ 1984 ዝተበጽሐ መሰረታዊ መሰል ደቂ ሰባት ውድብ ሕብራት ሃገራት ዓንቀጽ 14 ሓደ ሰብ ኣብ ዝነብሮ ሃገር ብሰንኪ ኩናት ምስ ዝመዛበል ፖለቲካዊ በደል ምስ ዝገጥሞ ካብ ሕብረተሰብ ምስ ዝግለል ሃይማኖታዊ ዓሌታዊ ይኹን ዜግነታዊ ኣድልዎ ምስ ዝገጥሞን ካልእ ዝተፈላለዩ ኩነታትን ካብ ሃገሩ ክወፅእ ምስ ዝግደድ ብኻልእ ዝተፈላለዩ ምኽንያታትን ካብ ሃገሩ ክወፅእ ምስ ዝግደድ ናብ ውሕስ ዝበሎ ቦታ ወይ ሃገር ብምኻድ ዕቑባ ናይ ምንባር ክሓትት መሰሉ እዩ بمسارة ኣብ 1951 ዝተበጽሐ ውዕል ስደተኛታት እውን ሓደ ሰብ ስደተኛ ዝገብሮ መለክዕታት ምስ ዘማልእን ናብ ሃገሩ ክምለስ ዘይክእል ወይ እንተተመሊሱ መቕጻዕቲ ወይ ማእሰርትን ካልእን ዝጽበዮ እንተኾይኑ እቲ ዕቑባ ዝሓተተላ ሃገር ሕቶ ዕቑብኡ ከተማልእን መጽለሊ ክትቦን የስገድድ እዚ ዝተጠቕሰ መሰረታዊ ሰብኣዊ መሰልን ውዕል ስደተኛታትን ብዝበስሓ ኣባላት ሃገራት ውድብ ሕብራት ሃገራት ተኸቲሙን ከም ሕጊ ጸዲቑን እዩ ነዚ ካብ ዝፈረማ ሃገራት ብሪጣንያ ዴንማርክ ስዊዘርላንድ ይርከብአን ስደተኛታት ናብ ሩዋንዳ ምልኣኽ ካብ ዝፀዓራን ዛጊ ዝፀዕራ ዘለዋን ሃገራት ሓንቲ ብሪጣንያ ምስ ሩዋንዳ ብዝገበረቶ ስምምዕ ብ14 ሰነ 2020 ናይ መጀመርታ ስደተኛታት ዝፀዓነት ነፋሪት ናብ ሩዋንዳ ክትከይድ ነይርዋ እንተኾነ ሓያሎ ጉጅለታት ተጣበቕቲ ሰብኣዊ መሰላት ብዝገበርዎ ተቃውሞን ኣብ መወዳእታ ደቃይቕ ቤት ፍርዲ ሰብኣዊ መሰላት ኤውሮጳ ዘይሕጋዊ ምዃኑ ብዘሕለፈ ውሳኔን እቲ መደብ ደው ኢሉ ጸኒሑ ብብዝሒ ስደተኛታት እተማረር ብሪጣንያ እዚ ስደተኛታት ናብ ሩዋንዳ ናይ ምልኣኽ መደብ ኣብ ግዜ ምምሕዳር ቀዳማይ ሚኒስተር ቦሪስ ጆንሰን እያ ጀሚራቶ ኣብዚ ሕጂ ኣብ ስልጣን ዘሎ ቀዳማይ ሚኒስተር ሪሺ ሱናክ እውን ብዝሓየለ መልክዑ ይደፍኣሉ ኣሎ ላዕለዋይ ቤት ፍርዲ ብሪጣንያውን እቲ ስጉምቲ ሕጋዊ ምዃኑ ደጊፍዎ እዩ ነዚ መደብ ኣብ ግብሪ ንምውዓል ብ18 መጋቢት ጸሓፊት ዘቤታዊ ጉዳያት ብሪጣንያን ሱላ ብራቨርማን ናብ ሩዋንዳ ብምጉዓዝ ምስ ጸሓፊ ወፃኢ ጉዳያት እታ ሃገር ዶክተር ቪንሰንት ቢሩታ ተረኺባ ተዘራሪባ እያ ብሪጣንያ ባሕሪ እንግሊዝ ቻነል ብጀላቡ ሰጊሮም ናብ ሃገራ ዝኣትዉ ስደተኛታት ካብኣ ልዕሊ 6,000 ኪሎ ሜትር ርሒቓ ናብ እትርከብ ኣፍሪቃዊት ሃገር ሩዋንዳ ክትልእኾም ምዃና ድሕሪ ምግላጻ እታ ሃገር ሓላፍነታ ብምዝንጋዕ ዓለም ለኻዊ ሕጊ ክጥሕስ ምዃና ዝተፈላለዩ ወገናት ክገልጹ ጸኒሖም ብሪጣንያ ደሴታዊት ሃገር ብሕጋዊ ይኹን ብዘይሕጋዊ መንገዲ ናብታ ሃገር ዝኣትዉ ሰባት ብነፋሪት ባሕሪ ተሳጊሮም ብጀላቡ ወይ መራኽብ ከምኡውን ኣብ ዓበይቲ መካይን ተሓቢኦም ብመንገዲ ገለርዮም ዝበጽሕዋ መንግስቲ ብሪጣንያ ድማ ነቶም ብዘይሕጋዊ መንገዲ ንኣሽቱ ጀላቡ ተጠቒሞም ካብ ፈረንሳዊ ቤልጅየም ናብታ ሃገር ዝኣትዉ ሓተቲ ዕቑባዩ ዒላማ ብምግባር ናብ ሩዋንዳ ክልእኮም ውጥን ዝሕንጽጽ ዘሎ ስደተኛታት ሓተቲ ዕቑባ ናብ ብሪጣንያ ዝኣትዉ እንግሊዝ ቻነል ማለት መትረብ እንግሊዝ ብምስጋር ኮይኑ እዚ መንገዲ ካብ ዝጅምር ዘመናት ኣቑፂሩ እዩ ኣብ ናይ ቀረባ ዝኽሪ ስደተኛታት ኣብ ካሌስ ፈረንሳ ብምትእኻብ ተሓቢኦም ኣብ ናይ ጽዕነት መኪና ብምድያብ
ናብ ብሪጣንያ ይኣትዉ ነይሮም ኣብ 2016 ብጫካ ዝፍለጥ ዝነበረ ካሌስ ብምትሕባር መንግስታት ፈረንሳን ብሪጣንያን ተዓጽዩ ካሌስ ድሕሪ ምዕጻው ስደተኛታት ዝነበሮም ምርጫ ንኣሽቱ ጀላቡ ብምጥቃም ባሕሪ ምስጋር ነይሩ ሃንደበት ድማ ብንኣሽቱ ጀላቡ ባሕሪ ምስጋር ልሙድ ተርእዮ እናኾነ መጽዩ ካብ ዓመት ናብ ዓመት ክብል ዝጸንሐ ቁጽሪ ስደተኛታት ዘሰንበዶ መንግስቲ ብሪጣንያ ነቲ ኩነታት ቅልውላው ክብል ክጽውዖ እንከሎ ዋሕዚ ስደተኛታት ፖለቲካዊ ዛዕባ ኮይኑ ንምቁጽጻሩ ዝተፈላለዩ ርእቶታት ክወሃብ ጸኒሑ ብፍላይ ዓቀባውያን ፖለቲከኛታት ጉዳይ ስደተኛታት ከም ፖለቲካዊ መሳርሒ ክጥቀሙሉ ጸኒሖም በመሰረት መግለጺ ካብ ወርሒ ጥሪ ሒዞም ናብ ብሪጣንያ ዝኣተዉ ስደተኛታት ሓተት ተቆባ ናብ ሩዋንዳ ክለኣኹን ከለው ነዚ ንምስልሳል ሩዋንዳ ኣስታት 157 ሚልዮን ዶላር ቁጠባዊ ሓገዝ ክትቀበል እያ ዝብል እዩ ናይ ብሪጣንያ መደብ ብላዕለዋይ ወኪል ስደተኛታት ውድብ ሕብራት ሃገራት ዘይሕጋዊ ምዃኑ ተገሊጹ እዩ እንተኾነ ብሪጣንያ ክደፍኣሉ ወሲናላ ናይ ብሪጣንያ ኣብነት ድሮ ኤውሮጳውያን ሃገራት ዴንማርክን ስዊዘርላንድን ይኽተልኦ ብምህላውን እንተሰሊጥዎን እቲ መደብ ናብ ካልኦት እውን ከስዕብኦ ዝለዓለ ተኽእሎ ከም ዘሎ ተዓዘብቲ ይገልጹ ኣፍሪቃ ኣብ ፖለቲካ ዓለም ኣዝያ ኣገዳሲት ኣህጉር ትኸውን ሩስያ ኣብ ልዕሊ ዩክሬን መጥቃዕቲ ድሕሪ መክያዳ ኣብ ሞንጎኣን ሃገራት ምዕራብን ዝነበረ ልሕሉሕ ዝምድና ናብ ኣዝዩ ለጠቕ ዝበለ ደረጃ እዩ ወሪዱ ዘሎ ብሓደ ወገን ሩስያ ክትህሉን ከላ ብኻልእ ወገን ድማ ኪዳን ሰሜን ኣትላንቲክ ኔቶ ዝጠምረን ሕብራት መንግስታት ኣሜሪካን ኤውሮጳዊ ሕብረትን ካልኦት ሃገራት ምዕራብን ይርከብኦ ኣብዚ ጉዳይ ዝግን ሩስያ በይና ኣይኮነትን ብብሪክስ ዝፍለጣ ብቁጠባ ኣብ ፈጣን ምዕባል ዝርከባ ናይ ቻይና ደቡብ ኣፍሪቃ ብራዚልን ህንድን ምድንጋጽ ኣለዋ እዘን ሃገራት ምስ ሩስያ ዝነበረን ዝምድና ቁጠባዊ ፖለቲካውን ወተሃደራውን ከየባትኻ ክቕጽላ ጸኒሐን እዚ ኣብ ክልተ ዝተገምዐ ዝመስል ምምቕቓል ሃገራት መን ዝያዳ ጽልዋ የሕድር ዝገብርኦ ዘለዋ ንሕንሕ ልቢ ሃገራት ኣፍሪቃ ንምዕዋት ኣብ ኣህጉር ኣፍሪቃን ዘካይድኦ ዘለዋ ሃገራት ኣህጉር ኣፍሪቃ ድማ ንጥቕመን ኣብ ቅድሚት ሰሪዐን መሪፀን ዝሰርሓሉ እዋን ኮይኑሎ ኣብ ዝሓለፉ ዓመታት ቻይናን ሩስያን ኣብ ኣህጉር ኣፍሪቃ ዝነበረን ጽልዋ ካብ ግዜ ናብ ግዜ ንዓበየ ክመጽእ ጸኒሑ እዚ ጽልዋ እዚ ንሃገራት ምዕራብ ብፍላይ ድማ ንሕቡራት መንግስታት ኣሜሪካን ፈረንሳን ዘሻቐለን ኣብቲ ኣህጉር ዝነበረን ጽልዋ እናቐነሶ ክመጽእ ዝጸንሐን ኣጋጣሚ እዩ ፕሬዚደንት ሩስያ ቭላድሚር ፑቲን ኣብዚ ዓመት እዚ ናብ ኣፍሪቃ ምብጻሕ ክፍጽም ወጢኑሉ ብዘሎ እዋንን ምስ ኣህጉር ኣፍሪቃን ምስ ሃገራት ብሪክስን ጥቡቕ ዝምድና ክገብር ኣብ ጽዋዓሉ ዘሎ እዋን መራሕቲ ሃገራት ምዕራብ ኣብቲ ኣህጉር ተደጋጋሚ ምብጻሕ ክገብሩ ይረኣዩ ኣለዉ ኣብዚ ሕጂ እዋን ምክትል ፕሬዚደንት ሕቡራት መንግስታት ኣሜሪካ ካሜላ ሃሪስ ኣብ ሃገራት ኣፍሪቃ ናብ ጋና ታንዛንያን ዛምቢያን ዑደት ተካይዳላ እዚ ምብጻሕ ኣብ ሞንጎ ኣፍሪቃን ኣሜሪካን ዘሎ ዝምድናን ምትሕጋዝን ንምምሕያሽ ዝዓለመ ከም ዝኾነ እዩ ተገሊጹ ዘሎ ኣቐዲሙ ፕሬዚደንት ፈረንሳይ ኢማኑኤል ማክሮን ኣብ 2017 ኣብ ስልጣን ካብ ዘድይብን ንመበል 18 ግዜ ናብ ኣፍሪቃ ምብጻሕ ኣካይዱ ነይሩ ኣብ አንጎላ ኮንጎ ብራዛቪልን ዲሞክራሲያዊት ሪፐብሊክ ኮንጎን በፂሕ ነይሩ እቲ ምብጻሕ ድማ ዑደት ምሕዝነት ክብል ገሊጽዎ ኣቐዲሞምን ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭን ጸሓፊ ጉዳያት ወጻኢ ሕብራት መንግስታት ኣሜሪካ አንቶኒ ብሊንከንን በብተርትኦም ናብ ኣህጉር ኣፍሪቃ በፂሖም እዮም ሰርጌይ ላቭሮቭ ናብ ግብፂ ኡጋንዳ ኢትዮጵያን ዲሞክራሲያዊት ሪፐብሊክ ኮንጎን አንቶኒ ብሊንከን ድማ ናብ ደቡብ ኣፍሪቃ ዲሞክራሲያዊት ሪፐብሊክ ኮንጎን ሩዋንዳን ፕሬዚደንት ፈረንሳይ ኢማኑኤል ማክሮን ድማ ኣቐዲሙ ናብ ካሜሮን በኒን ጊኒቢሳውን ብምብጻሕ ምስ መራሕቲ እተን ሃገራት ዝርርብ ኣካይዶም ምብጻሕ ናይዞም መራሕቲ ናብ ሃገራት ኣፍሪቃ ኣብ ዝተቐራረበ መዓልታት ብምንባሩ ዝያዳ ኣቓልቦ ሓያሎ ተዓዘብትን ተንተንቲ ፖለቲካን ረኺቡ እዩ ኣቐዲሙ ንወራር ሩስያ ኣብ ልዕሊ ዩክሬን ዝኹንን ብውድብ ሕብራት ሃገራት ዝተነድፈ ውሳኔታት ሃገራት ድምፀን ሂበን ነይረን ኣብዚ ምሃብ ድምፂ ኣይነቲ ሃገር ናይ መን ፀቅዒ ሒዛ ኣይነቲ ሃገር ከ ንመን ደጊፋ ዝብል ምክፋላት መንባሩ ዳርጋ ሓድሽ ዝሑል ኩናት ጀመረ ይመስል ኣሎ እዚ ዝሑል ኩናት ምዕራባውያን ሃገራትን ሩስያን ሃገራት ብሪክስን ድማ ሕጂ ኣብ ኣህጉር ኣፍሪቃ ይንፀባረቕ ኣሎ ዝበስሓ ሃገራት ኣፍሪቃ ኣብቲ ብመንገዲ ውድብ ሕብራት ሃገራት ዝተዋህበ ድምፂ ምሃብ ዝበስሓ ድምፂ ምዕቃብ ከምኡውን ድምፂ ካብ ምሃብ ብኺረን እየን ብውልቀን ድማ ነቲ ኩናት ካብ ምኹናን ተቆጢበንን ማእከላይ መርገፂ ክሕዛ ወሲነን እየን
نزناي ماكلاي مرقص وسانيتات نمسعرن مستاهكور زلو بوليتيكاون قطباون زمدنا نمحاشن يوم مرحتي هايالان هاجرات ناب هاجرات أهجر أفريقيا ملس تبلو زلو بعسران شمونتن لكاتيت يوكرين بزغربتو طلب 47 هاجرات زعبالاتو أب كتما جنيفا سويزرلاند مدبرو قنصل سبعو مسلاتو دو حبرات هاجرات نورا روسيا أملكتو هتوص زررب كايد نزبل الزعبا بدمت أبالات هاجرات وسينو نزن موسان بستوها بدمتي 29 هاجرات كدقفون كلوا حموشت هاجرات تقاومن 10 هاجرات دما دمتن عاقبن اتن هتوص أخيبا كايد زدمتا روسيا تشاينا كوبا فنزويلان إيرتران نيران زبسح دمت معقب زغبر ድማ زبسح هاجرات أفريقيا كم كاميرون السودان صوماليا غابون بنين زامسلا نيران بوليتيكا ومسرح هاجرات فتحاوي كونن كمين تلنا حنت هاجر قبل على خلق هاجر عمت انت دافت إما انت يتبدل فتحاو ديوخة بزي قدس هاجرات تغمن بمقدامين تقعي نايتا تقدس الناز بلا هاجر زحزا زبس حقوان دما حالا هاجرات أب حدا وهلق الشممان تغمن زقدمان بمخانن فتحاو النت بزي قدس تتقاريران تقعي حزا نابنت حبرات منكسات أمريكا زدقفتو تشاينان روسيان يقاومو تشاينا روسيان زدقفو حبرات منكسات أمريكا تقاومو إذن هاجرات أكلتي حموشتز أبالاتو قوام بايتو تسطاو دحبرات هاجرات بمخانن زرئيو أنصار النت تفتئرو نزبهال قجت يخون كال بقليلو كيفتح يحلالخو أود حبرات هاجرات زندف وساني دمتك وهابو ناب أولات هاجرات انتوريدو حيالان زبهال هاجرات نتن ماكلاي مرقص زوستا هاجرات نامناتن مرقص خرعما باستفلالي دبلوماسياون قطباون منقدين زتقما ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ ናብ ግብፂ ኣብ ዝበፅሓሉን ኣብነት ሃገሩ ነታ ብሕፅረት እኽሊ ትሳቀ ዘላ ግብፂ ዝያዳ ናይ እኽሊ ሰደድ ከም ትገብረላ ተማሕፂኖ ኣብ ኢትዮጵያ ብዝበፅሓሉ እዋን ድማ ሃገራት ምዕራብ ንኹናት ትግራይ ብዝንቡዕ መንገዲ ከም ዝሓዝኦ ብምግላጽ ሩስያ መንግስቲ ኢትዮጵያ ሃገር ንምርጋጽ ዝወስዶ ዘሎ ስጉምቲ ከም ትድግፍ ገሊጹ ፕሬዚደንት ፈረንሳይ ኢማኑኤል ማክሮን ቦገኑ ኣብ ኣፍሪቃ ዑደት ዝገበረለን ሃገራት ኣቀዲመን ግዝኣት ፈረንሳ ዝነበራየን ፈረንሳ ኣብ ልዕሊ ግዝኣታት ዝነበራ ሃገራት ዝነበራ ጽልዋ ቀስ ብቐስ እናሰኣነቶ ክትመጽእ ከም ጸንሐት እዩ ዝግለጽ ማክሮን ናብዘን ሃገራት ዝበፅሓሉ ምኽንያት ድማ ዝምድና ንምድልዳል ዝዓለመ እዩ ነይሩ ፈረንሳ ኣንጻር ግብረ ሽበራውያን ዕጡቓት ኣብ ዞባ ሳሕል ጀመረቶ ኩናት ከምቲ ዝድለ ክሳለጥ ብዘይምኽኣሉን ንኣስታት 10 ዓመት ብምቕጻሉን ኣብ ልዕሊኡ ኣብ ዝተፈላለየ ግዝኣት ፈረንሳ ዝነበራ ሃገራት ዕልዋ መንግስቲ ምክያዱ ዝምድናታት ክሕርፍፍ ጸኒሑ ማለት ትርከበን ግዝኣት ፈረንሳ ዝነበራ ሃገራት ድማ ንጸጥታዊ ውሕስነት ካብ ፈረንሳ ንላዕሊ ንሩስያዊ ጉጅለ ማለት ተዓሲቡ ተኸፊሉ ዝሰርሕ ኩባንያ ጸጥታ ዋግነር ግሩፕ ከቐድማ ብምጅማረን ምስ ፈረንሳ ጸንሐ ዝምድና እናላሕልሐ መጺኡ ኣብዚ ሕጂ እዋን ፈረንሳ ኣብ ምዕራብ ኣፍሪቃ ዝነበራ ጽልዋ ኣዝዩኹን ቆልቁሉን ከሎ ተሪፉ ዘሎ ወተሃደራዊ ማዓስከራት ድማ ምስተንቲ ማዓስከር ተደኪኖን ዘሎ ሃገራት ብሓባር ብምዃን ከተመሓድሮ ተሰማሚዓላ ጸሓፊ ጉዳያት ወጻኢ ሕቡራት መንግስታት ኣሜሪካ አንቶኒ ብሊንከን ኣብ ደቡብ ኣፍሪቃ ኣብ ዝበፅሓሉ ኣሜሪካ ምስ ሃገራት ትሕተ ሰሃራ ኣፍሪቃ ኣብ ምፍጣር ቁጠባዊ ዕድላት ክሊማዊ ለውጥን ዲሞክራስን ተሓቢራ ክሰርሕ ከም ዝኾነት ሓቢሩ ንሱ ብተወሳኺ ኣሜሪካ ኣብ ኣፍሪቃ ሓድሽ ናይ ወጻኢ ፖሊሲ ብምትእታው ትሑት ወለድ ዘለዎ ልቓሕ ክትህብን ኣብ ትሕቲ ቅርጺ ወፍሪ ከም እተካይድን ገሊጹ ዝማዕበላ ሃገራት ኣብ ኣህጉር ኣፍሪቃ ዝገብርኦ ቁጠባዊ ርክባት ብመንገዲ ሓገዝ ወይ ብመንገዲ ልቓሕን ከሰላስልኦ ዝፍትና ኣብዚ ሕጂ እዋን ግን ኣብ ኣህጉር ኣፍሪቃ ዘለቅሕ ወይ ሓገዝ ዝገብር ዘይኮነ ወፍሪ ዘካይድ እዩ ዘድሊ ዘሎ ሕቡራት መንግስታት ኣሜሪካ ምስ ኣፍሪቃ ትገብሮ ርክባት ዝበስሐ እዋን ብመንገዲ ሓገዝ ወይ ትሑት ወለድ ዘለዎ ልቓሕ ክኸውን እንከሎ ኣብ ፖለቲካ ሃገራት ግን ጣልቃ ምእታው ኣይተቋርፅን እያ ቻይናን ሩስያን ብፍላይ ቻይና ግን ብመንገዲ ልቓሕ ዝስራሕ ትሕተ ቅርፂ ክህሉ እንከሎ ኣብ ፖለቲካ ሃገራት ኢደን ኣይእትዋንን ቻይና ልቓሕ ዘይተመሊሱ ዝሰርሓቶ ፕሮጀክት ኣብ ምውናን ክትጓየን ከላ ሩስያ ድማ ኣብ ምንጣፍ ኩባንያታት ዕደና ትርከብ ኣብ ዝሓለፈ ቅንያት ፕሬዚደንት ሩስያ ቭላድሚር ፑቲን ኣብ ዝሃቦ መግለጺ ምስ ኣፍሪቃ ዝግበር ምሕዝነት ቀዳምነት ከም ዝህቦ ገሊጹ ነይሩ ኣቐዲሙን ፕሬዚደንት ኣሜሪካ ጆ ባይደን ኣብ ኣፍሪቃ ዝወፍር ቢልዮናት ዶላራት ብምስላዕ ሃገሩ ኣብ መጻኢ ኣፍሪቃ እጃማ ከተበርክት ምዃና ሓቢሩ ነይሩ ተወሳኺ
ኣብ ማሊ ብሃይማኖታውያን ዕጡቃት ተጨውዮም ጆሆቶ ተሒዞም ዝነበሩ ሓደ ጋዜጠኛን ሓደ ሰራሕተኛ ረድኤትን ነጻ ተፈንዮም። ሰራሕተኛ ረድኤት ኣሜሪካዊ ጀፈሪ ውዲ ብጥቅምቲ 2016 ብዕጡቃት ተጨውዩ ንልዕሊ 6 ዓመት ጅሆ ኮይኑ ክተሓዝ እንከሎ ኦሊቨር ዱቧስ ዝተባህለ ፈረንሳዊ ጋዜጠኛ ድማ ኣብ ሚያዝያ 2021 ን2 ዓመት እዩ ተታሒዙ ጸኒሑ። ሃይማኖታውያን ዕጡቃት ነቶም ጨውዮሞም ዝነበሩ ሰባት ነጻ ክገድፍዎም ናይ መሐረሪ ገንዘብ ቤዛ ሚልዮናት ዶላራት ክኽፈል ክሓቱ እኳ እንተጸንሑ መንግስታት ኣሜሪካን ፈረንሳን ንኻልእ ንዘይምትባዕ ገንዘብ ከይከፍላ ተሓሪመን ጸኒሐን። መንግስቲ ማሊ ብዝገበሮ እንታይ ምዃኑ ዛጊዝ ዘይተፈልጠ ምዝራብ ግን እቶም ጆሆ ተታሒዞም ጸንሑ ሰባት ነጻ ተፈንዮም። زخبركم سمعتنا بعوض أرجع استدلوا نايلومي أفريقيا بسومن زي أبستفتي ملا زمت سمون بخلت حسينا خن رخب كساب شعو سنايكنا.